ሰላም ኣብ ኩሉ ኩርናዓት ዓለም ትርከቡ ክቡራት ኣሕዋት። ሎሚ ኣብ ቤት ስነ ጥበባዊ ተስፉ ኢና ዘለና። ምኽንያት መምጽኢና ከኣ ሓፍቱ ንስነ ጥበባዊ ተስፉ ሓፍትና ሱሄር ደጁ ብሕማም ካንሰር ትሳቐ ስለ ዘላ እዩ። እቲ ዝምሕር እግዚኣብሄር እዩ። እቶም ንህብ ከኣ እግዚኣብሄር ብመንገድና ገይሩ ጸግኡ ከብዝሓልና እንዳተላበኹ፣ ንሓፍትና ሱሄር ደጁ እቲ ዘጋጢምዋ ዘሎ ኩነታት ንምርኣይ ናብኣ ከብለኩም እየ። ሱሄር፣ መዓስ እዩ ኣጋጢሙ እዚ ኩሉ ኩነታት? መዓስ እዩ እቲ ሕማም ጀሚሩኪ? ዝፈለጥክዎ ቅድሚ 3 ወርሒ እዩ። ቅድሚ 3 ወርሒ ከባቢ ዝኸውን እየ ፈሊጠዮ። ካብኡ ሕክምና ከይደ፣ ኣብቲ ዝኸድክዎ ሕክምና ኣልትራሳውንድ ኢሎምኒ። ኣልትራሳውንድ ምስ ገበርኩ፣ ወላ ሓንቲ የብሉን፣ ኪዲ በቃ ክብል እዩ፣ ክሓዊ እዩ፣ ኖርማል እዩ፣ ደቂ ኣንስትዮስ ዝፍጠር እዩ እዚ ገለ ኢሎምኒ። ከይደ ገዛይ፣ ካብኡ ተራኽዋ ግን እንዳወሰኸት እንዳወሰኸት ከይዳ፣ ተመሊሰ ካልኣይ ግዜ ከይደዮም፣ ካልኣይ ግዜ ከይደ፣ ክሓዊ እዩ እኮ እዚ እናክምሽ ገለ ኢሎምኒ። ካብኡ ኖ ኖ ደሓን በቃ ዋላ ሪፈር ጸሓፉለይ ገለ ኢለዮም። ካብኡ ሪፈር ንየካቲት 12 ጽሒፎምለይ። ኣብኡ ከይደ፣ ኣብኡ ምስ ከድኩ ግን በቃ ሰንቢዶም ምስ ረኣዩኒ፣ ሰንቢዶም ማዕረ ክንድዚ እስካብ ሕጂ ንምንታይ ጸኒሕኪ ገለ ኢሎምኒ፣ ነጊረዮም ኩሉ ነገር። በቃ ሕጂ መጀመርታ እቲ ክስታይ ክነውጽኦ ኣለና ኢሎምኒ፣ እቲ ጥረ ክነውጽኦ ኣለና ኢሎምኒ። ክልተ ግዜ ኦፕሬሽን ተሰሪሐ። እቲ ጥረ ኣውጺኦሞ መጀመርታ፣ ሽዑ ከይዱ ተመርሚሩ፣ እቲ ጥረ ምስ ተመርመረ በቃ ካንሰር እዩ፣ ጡብ ክቑረጽ ኣለዎ ገለ ኢሎምኒ። በቃ ሕራይ ኢለ፣ ኣማራጺ የብለይን፣ ግዲ ንክነብር ቆልዓ ከኣ ስለ ዘለኒ ግዲ በቃ ንዑ ኢለ ሕራይ ኢለዮ። ሕራይ ኢለ ተቐቢለዮ፣ ተቖሪጸ። ሕጂ መድሃኒት ክትትል ጀሚረ ኣለኹ። ኬሞ ዝበሃል ኣለዎ መድሃኒት፣ ሸሞንተ ዙር እዮም ኢሎምኒ። ሕጂ ሓንቲ ጀሚረ ኣለኹ፣ ድቕጽል ሸውዓተ ኣለኒ። ብድሕሪት ኬሞ ከኣኒ ጨረር ክትገብሪ ኢኺ ገለ እንታት ኢሎምኒ። ኣብ ሴልኪ ሓደ ነገር ዝተረፈ ስለ ዘሎ እተን ጨረርም ኣለዎ ገለ ኢሎምኒ። በቃ ከምዚ ከምዚ እየ ድገብር ዘለኹ። እቲ መድሃኒት ቢያንስ 6 7 ሽሕ እየ ድገዝኦ ንሓንቲ ግዜ፣ ንሓንቲ ግዜ ድገብሮ ማለት እዩ። እና ብኸምዚ ኩነታት እዩ ዘለኹ። ትሕከሞ ልዕሊ ዓቕመይ ስለ ዝኾነ እዩ። ስቕ ኢልካ ኸኣ ከመይ ኢለ እሞ ክርእያ እየ? እዚ ኸኣ ወላ ሓንቲ ንዓ ኩስቶ ሃበኒ እንዳ ኩስቶ ገለ ኣይኮነን ማለት ዓድና ኣይኮነን፣ ዓዲ ኣይኮነን። ትፈልጦ ሰብ የለን ብጀካ እዞም ኣብዚ ዘለና የሕዋት። ሕጂ ዝኾነ ግዱስ ሰብ እዚ ሽግር እዚ ርእዩ ነቲ ውላዳ፣ ንሳ እውን ንእሽተይ እያ። ኣነ እውን ዋላ ሓንቲ ተስፋ የብለይን ብጀካ ንዓኣ ደልየ ክንደይ ነገራት የሕሊፈ ቅድሚ ሕጂ። ክንደይ ክንደይ ኣብዚ እውን ንዓ ክረክብ ኢለ እየ መፅየ። ምስ መፀኹ እውን በቃ ብዓቕመይ ይኣልያ ነይረ እየ። ንዓ ኢለ እየ ዝሰርሕ ነይረ። ካልእ ወላ ሓንቲ የብለይን ኣነ። ሕጂ ድማ እዚ ከቢድኒ። ልዕሊ ዓቕመይ ስለ ዝኾነኒ። ኣብ ኩሉ ኩርናዕ ዓለም ዘለኹም በብዓቕምኹም፣ በቃ ዓቕምኹም ደፍቀዶ። ኣይ ሚን ሓፍተይ የሕውዩለይ ሓደራ። እግዚኣብሔር ኣምላኽ ኣብ ጎንና ይኹን ተፉ ሓወይ። ኣነ ግን እንታይ ክብል ደልየ፣ ቅድሚ ሕጂ ዋላ ኣብ ኤርትራ ኮላሲ ንስኻ ምክልኻል ሃገር ኢኻ ኔርካ፣ ዋላ ኣብ ድሕሪ ሰላም እውንሲ ንዓኣ ክትብል ኢልካ ኢኻ መጺኻ ናብዚ። ኣብዚ እውን ንዓኣ ክትብል ኢኻ እዚ ኩሉ ትነብሮ ዘለኻ። ግን ኣብዛ ሰዓት እዚኣሲ ሓደ ወዲ ዓመትን 5 ወርሕን ዝኸውን ቆልዓ ኣሎ፣ ጡብ ክጠቡ ዝግብኦ፣ ግን ብሰንኪ እቲ ሕማም ኣቋሪጹ ዘሎ። ንዕኡ እውን ዘድልዮ ጸባ ኣሎ። ብዓቢኡ እውን መድሃኒታስ ንሓንቲ መድሃኒትሲ 80 ዶላር ኣከባቢ እያ ትኸፍል ዘላ ነታ ሓንቲ መድሃኒት። ስለዚ ኣብዛ ሰዓት እዚኣስ ብኸመይ ትሓልፎ ኣላ ነዚ ኩሉ? ኣታዊ የብልኩምን፣ ንዓ ሰሪሓ ትኣትዎ የብላን፣ ወይ እውን ንስኻ ዝሕግዘካ የብልካንሲ ብኸመይ ይሕለፍ ኣሎ? ወይ እቲ መድሃኒትሲ ካበይ ብኸመይ ትገዝኦ ኣለኹም? እቲ ምሻሎ ነጊረካ ነይረ። ህይወተይ ሂበ እየ። ሕጂ እቲ መጀመርታ ከምዚ ኣይትንገርዎ ገለ ኢላቶም። ብጣዕሚ እያ ለባም ገለ። ናይ ቤተ ክርስቲያን ሰብ እያ። ኣነ ከመይ ኢሉ መጺዋ ገሪምኒ እዩ። እዚ ምስ ሰማዕኩ ሰንቢደ ከይዳ። እቲ መድሃኒት ድማ ክጅመር። ሕጂ መጥባሕቲ ገይራ ድወደአት መሲልዋ እያ ነጊሮምኒ። ሽዑ እቲ ኪሞ ዝበሃል መድሃኒት ነቲ ጸረ ካንሰር ማለት እዩ። እሱ ንሸሞንተ ተኸታታሊ ግዜ ክትወስድዮ ኢኺ ኢሎማ ኣለዉ። ንሓንቲ ስጋብ 7000 እዩ ዝበጽሕ ተደጋጋሚ። ሕጂ ብዙሕ ነገር ንብረተይ ሸይጠ፣ ስጋብ ሕጂ ምሽ ኣሎ ከምዚ ንመን ኢኻ እሞ ክትነግሮ? ሓደ ኩሉ ሰብ ነናቱ ሽግር ኣለዎ ርዳእኒ እዩ። ደሓር ከምዚ ደፊርካ ከምዚ ኢልካ ትሓቶ ገለ ሰብ ከዓ የለን። እቲ ዝነበረኒ ኣብ ባንኪ ንብረት ዝነበረኒ ናተይ ሸያይጠ እየ። ተበጊስካ ኣይኣክልን ኢኻ። ደሓር እቲ ዘሕርቐካ ነገር ናይቲ መድሃኒት ድኻም ስማዕ። ኣነ ኸዓ ኮፍ ኢለ ሓድር በቃ ይትስእ ርያ። ትድቅስ ትንፋሳ ሰምዖ ገለ። ተኸታታሊ እንዳወሰድካዮ ምስ ከድካ ከዓ ፈሪሞምና እዮም። ከምዚ ጨጉርኻ ውዳእ እዩ፣ ፅፍርኻ ምቋል ኣቋርፅ ካልን ካልን። ነዚ ክትርእዮ ከቢድ እዩ። ካብ ሓፍትኻ ኣይኮነን ዋላ ንጓና ከምኡ ኢሎምኻ መዓስ እያ ከምዚ ትኸውን ኢልካ ትፅበ። መግቢ ብልዕ ትብላ ከም በቃ ናብ ቆልዓ ኢኻ ትቕየር። ከምዚ ክትስአለይ ገለ ደሊ ወይ እቲ ጨጉራ ከይከይድ ከም ድኸይድ ውድእ ኢሎም እዮም ፈሪሞምና። ደው ይድብል እቲ ናትካ ኩሉ ናይ ምብቋል ክስታይ። እቲ መግቢ ምስ በልዐቶ ድማ ዕግርግር ብላ፣ እቲ መድሃኒት ከምኡ እዩ ዕግርግር ይድብል። በቃ ጨኒቕኒ ንዓይስ። ከቢድ እዩ። ከምቲ ክንሰምዖ ዝጸናሕና፣ ብጣዕሚ እዩ ከቢድ። ግን ናይዚ ቆልዓ እንታይ ትገብሪ? ምኽንያቱ ከም ህፃን ጡብ ይደሊ ኸውን፣ ገለ ምስቲ ዘለካ ቃንዛስ ከመይ ጌርኪ ትሓልፍዮ? ጡብ በቃ ገዲፍዎ እዩ፣ ኣቋሪፅዎ እዩ ጡብ። ጸባ ናይ ታኒካ ከምኡ እንዳበፅበፅና ሓንሳብ ሓንሳብ ኳ ካብ ድኳንካ እንዳገዛእና ከምኡ ገይረ እየ ደብሎ እምበር ጡብ ገዲፍዎ እዩ። በቃ ትቁረፅ እያ ምስ በሉኒ ኣቋሪፀሉ እየ ኣነ። ጡብ ኣይጠብብን እዩ በቃ። ከምኡ እንዳገበርና ኢና ንሓልፎ። ካብ ድኳን ወይ ከዓ ናይ ታኒካ ትግዛእ ኣሎ፣ ከምኡ እንዳበልና ብጥጦ ህቦ ወይ ከዓ ካብ ድኳን ገገዚእና ከዓ ነስትዮ ማለት እዩ፣ ክድቅስ ከሎ። ከምዚ ክንሰምዖ ዝጸናሕና ኣዝዩ ከቢድ እዩ። እቲ መድሃኒት ከዓ ከምዚ ክነግሩና ዝጸንሑስ ብጣዕሚ እዩ ዘሳቕየካ። ዋላ ንኽትሰምዖ ጽፍርኻ ይነቓቐል፣ ጸጉርኻ ይኸይድ። ከቢድ እዩ ብጣዕሚ። ሓንቲ ዙር ኢኺ ምሽ መድሃኒት ወሲድኪ ዘለኺ? ከመይ ኣሎ እሞ ብሕጂ ሸሞንተ ዙር እዩ ዝጽበየኪ ዘሎ? ከመይ እዩ እቲ መድሃኒት ክብደቱ? እቲ መድሃኒት ከቢድ እዩ፣ ከቢድ እዩ። እንደውም ኣነ ያው ካልእ ሕማም ስለ ዘይብለይ ቁሩብ ደሓን ኣለኹ ከማነይ እምበር ከቢድ እዩ እቲ መድሃኒት። መግቢ ኣየብልዐካን እዩ፣ ዕግርግር የብለኒ፣ የምልሰካ። ባላንስ ክትገብር ኣይትኽእልን ኢኻ። በቃ ከም ቆልዓ ኢኻ ትኸውን። ተሲአ ክኸይድ ገለስ ብዙሕ ኣይክእልን እየ። እና ከቢድ እዩ። ሕጂ ከዓኒ ሸውዓተ ተርፈኒ ኣሎ። ሸሞንተ እዮም ኢሎምኒ፣ ሓንቲ ገይረ ኣለኹ፣ ሸውዓተ ተርፈኒ ኣሎ። እቲ ናይ ጨጉሪ፣ እቲ ናይ ገለ በቃ ነጊሮምና እዮም፣ ኣፈሪሞምኒ እዮም። በቃ ፈሊጠዮ እየ እሱ። እና ከቢድ እዩ ብጣዕሚ፣ ብጣዕሚ ከቢድ እዩ። እንኳን ንዓኻ ኣይኮነንሲ ካብ ሰብ ክሰምዖ ከማን ከም ዝበልክዮስ ብጣዕሚ ከቢድ እዩ። ግን እግዚኣብሔር ካብ ኣምፅኦ እንታይ ይግበር? ኣሚን ኢልካ ምቕባል እዩ ኩሉ ነገር። እምበር ከቢድ እዩ ብጣዕሚ። ስለዚ ኣሕዋት ከምዚ ክንሰምዖ ዝጸናሕና ኣዝዩ ከቢድ እዩ። ኩላትና ዓቕምና ክንሕግዛ፣ እቶም ዘይንኽእል ብጸሎት፣ ከምኡ እውን ሼር እንዳገበርና ክንሕግዛ ንላበወኩም። ከምዚ ክንሰምዖ ዝጸናሕና ከቢድ ዛንታ እዩ። ሓውና ተስፉ ትማሊ ኣብ ምክልኻል ሃገር ዳርጋ ሙሉእ ህይወቱ የሕሊፍዎ እዩ። ሎሚ ነዛ ሓፍቱ መሐከሚ ዝኸውን የብሉን። ስለዚ እቲ ግዴታ ናትና ይኸውን ማለት እዩ። እቲ ዝህብ፣ እቲ ዝምሕር እግዚኣብሔር እዩ። ብመንገድና ገይሩ ዝምሕሮም ሰባት ግን ብዙሓት ስለ ዝኾነ፣ ንሕና ብመንገድና ተኻፈልቲ ናይቲ ጸጋ ንኽንከውን ይላቦ። ዝኽእል ይሓግዝ፣ ዘይክእል ከኣ ሼር እንዳገበረ ነዛ ሓፍትና ናብ ኩሉ ንኽባጻሕ፣ ነቲ ክኽእል፣ ነቲ ክህብ ዝኽእል ንኽባጻሕ ሼር ብምግባር ክነቃልሓላ ይላቦ ማለት እዩ። ከምዚ ክንሪኦ ዝጸናሕና እዩ፣ ኩሉ ክብደት ኣለዎ። ዘኽትምኖ ኣማእኽሎም፣ ወዳ እውን ዘኽቲሙ ከይዓቢ፣ ኣደ ወዳ ክትከውን ኩላትና ንሓግዛ። ኩሉ ተባሂሉ እዩ። ወላ ሓንቲ ዝውስኾ ነገር የብለይን። እቲ ምሕረት ካብ እግዚኣብሔር እዩ። እቲ ካባና ዝድለን ነገር ንግበር። እዚኣ ክላቦ እደሊ። ሓቂ ትሓይሽ ብብዝሒ እዚ ሕማም ይረአ ኣሎ፣ ኣብ ብዙሕ ማስ ሜድያ ይረአ ኣሎ። እቲ ቅድሚ ክልተ ሰለስተ መዓልቲ ኢና ምስ ተፉ ተደዋዊልና። ኣብታ ቀዳመይቱ ሰላምትኡ ደኾኖ ጀኮ ይሰንደወለይ ኣይዛረበንን እዩ። ሎማዓንቲ ብጣዕሚ እያ ከቢዳትኒ። ከምዚኣ ገጹ ርእየ ኣይፈልጥን እየ ተፉ። ብዛዕባ ሓፍቱ እውን ዕለኒ ስለ ዝነበረ ካብ መጀመርታ እቲ ዝነበሮ ኩሉ ዕለኒ ነይሩ እዩ። ክሳብ ብዓይነይ መጺአ ዋላ እቲ ስእልታት ክሳብ ዘርእየኒ ኣይኣመንኩን ነይረ። ማዕረ ክንድኡ ይመሰለን ቀኒዎ እዩ ኸኣ ብዙሕ ወጻኢታት ገለ እናበረ ክሳብ ዓቕሙ ተማዊቱ እዩ ድምጹ ትሒቱ። እታ ዝለመድናያ ጆክ እውን ስኢንናያ ኢና ካብ ተፉ። ብዓቢኡ ተፉ ሓወይ ንሓፍትኻ እግዚኣብሔር ኣምላኽ ምሕረት የውርደላ። ኩላኹም፣ ኩላ ደርከበ ህዝቢ ነዚ ዝሰምዖ ዘሎ እንከላይ ብዓቕሙ እቲ ሓውና ዝበሎ እቲ ሰንቲም ደላቶ ብሳንቲም፣ እቲ ዓቕሚ ደይብሉ ብጸሎት፣ እቲ ዝዓበየ ጸሎት እዩ። ምሕረት ከውርደላ እንዳበልና ንሓፍትና ስሄሩ እንከላይ ካብዚ ሕማም ንኽንገፋ። ሕጂ ኣብቲ መጀመርታ ደረጃ እዩ ዘሎ፣ ደሓን ዝኾነ እዩ ዘሎ። ምሻሎ ከምዚ ከምኡ ኢለ ኣይፈልጥን እየ ኣነ። ሕጂ ግን ይርእዮ በቃ ጽፋራ ገለ መለ ድሮ ጀሚሩ ኣሎ ኣብ ሓንቲ ክፋል። ሕጂ ንቀል እዩ ገለ ምስ በሉና ኣብቲ ሕክምና ተተስየ ለይቲ ሪኣ ጨጉራ ሪኦ ገለ ብሕጂ ከምዚ ኮይኑስ እንታይ እዩ ዝኽወኖ? ኣነ ሞራለይ ሕሉፋ ብዙሕ ሰብ ኣይፈልጦን ይኸውን። ኣነ ብዓብየይ ብደገ ከይኣተኹ ኣይድቅስን እያ ነይራ። ጋቢ ገይራ ኣብዚኣታ ጠጠው ትብል ኣብ ካንሸሎ ሙሉእ ለይቲ። ዋላ ምስ ተፈላለና ኣይከኣልክዎን ነይረ። ብድሕሪኡ ተራኺበ ኢለ ሩፍታ ተሰሚዕኒ ከይታ ሓጎሰይ ከይወዳእኩ ኣነ የለካ። ሕጂ ዕለታዊ ስጭነቕ ኣለኹ ኣነ። እንታይ ክግበር ደኾነ እንድሕር ተገይሩስ ወይ እንታይ ተሓሲቡ ኣሎ? ሓውየሉ መንገዲ ጥራይ። ብእውነት ኣነ ካልእ ካልእ ኣይምነይን እየ። ኩሉ ለሚደ እየ። ኣብ ከውሒ ደቂሰ እየ ሕጂ ኣነ ምቾት ገለ ይደሊን እየ። ጥራይ ንሳ ተሓውየላ። ብዘይ ቅርሺ ማልስ ማለት እዩ። ብድሕሪኡ ኣምላኽ ኣሎ። ጥዕና ከቢድ እዩ። ንሳ ኸዓ ተቐንዘይ ትብልኒ እያ ስለ ትፈልጠኒ ኣይነገረትንን። ካንሰር ደኣክል ደኣ እሞ እንድኾነ እንዲና ንሕና ንእሽተይ ሽግር ንነግሮ። ንሳ ግን ብኣይ ስለ ደይክእል ከይትነግሮ ኢላቶ ንሰብኣያ። ኣነ ሞይተ ክሰምዖ ኣለዎ እቲ ሓዘነይ እምበር ወይ ተወፂአ ከዓ ባዕለይ ይነግሮ ቀስ ገይረ ገለ ኢላቶ። ንኣረ ከምዚ ኢሉ ቦና ኣጢና ዓርኪ። ኣነ ሕጂ እሷ ኣይደቀሰንን። እሳ 4 ሰዓት ኣብዚ ካንሸሎ ሽጋራ ክሰቲ እየ ድሓድር ሙሉ ለይቲ። ድቃስ ዝበሃል የለን። ሕጂ ከቢድኒ። ብመጀመርያ ኩሉ ብሓይሊ ፈጣሪ እዩ። ግን ሓንቲ እምነት ኣላትኒ። ሰብካ ገዲፉ ከም ደይገድፈካ። ብሓይሊ ኣምላኽ ክትድሕን እያ። ብሓይሊ ህዝቢ፣ ብሓይሊ ሰብ ከዓ ክትድሕን እያ። ኩሉ ከዓ ኢደ ኢድካ ከም ድብልካ ኣምን እየ ኣነ። እሳ እምነት ኣላትኒ ኩሉ ግዜ ብልበይ። ሰብካ ገዲፉ ከም ደይገድፈካ ከፈልጥ እየ። ኩላህና በብዓቕምና። እቲ ዓቕሚ ዘይብሉ ከዓ ብጸሎት ናብ ፈጣሪ። እዚኣ እያ እምበር ናይ ሓፍትኻ ክፋእ ኣብ ቅድሜኻ ክትርኢ፣ ናይ ሓፍትኻ ሕማም ቃንዛ ስቓይ ኣብ ቅድሜኻ ክትርኢ ዝኸፍአ እዩ። ማንም ሰብ ዓይኑ ዓሚቱ ሕሰቦ እዚ። ኣጆኻ፣ ኣጆኻ እስኺ። ኩሉ ብሓይሊ ፈጣሪ ኩሉ ክኸውን እዩ። ሕራይ ስዮር ሓፍትና፣ ከምዚ ክንሪኦ ዝቐና ህዝብና ተደጋጋፊ እዩ፣ ሓጋዚ እዩ። ብዙሕ ከም ትሕገዚ፣ ሓዊኺ ናብ ጥዕና ክወድቕ ከም ትኣሊ ብጣዕሚ ርግጸኛታት ኢና፣ ነቲ ህዝብና ኣሚንና ማለት እዩ። ኣብ መወዳእታ ንስኺ ክትብልዮ ትደሊ ነገር እንተሎ ንእሽተይ። ኣነ ክብሎ ዝደሊ ኣብ መወዳእታ፣ በቃ ነዚ ዝገበርኩምለይ የቐንየለይ። ኩላትኩም ኣብዚ መጺኹም ስለ ዝረኣኹምኒ፣ ስለ ዝተሓባበርኩምኒ እግዚኣብሔር የኽብርኩም እየ ድብል። ነቲ ዝረድአኒ ሰብ ከዓ እንድፈልጠንን ዘይፈልጠንን ንሓደ ወደይ ክብል፣ ንኣነ ዘኽቲም ዓብዪ ወደይ ከዓ ዘኽትም ይብሉ። ሕራይ እምበኣር ክቡራት ተዓዘብትና፣ እዚ ሕማም ናይ ሓፍትና ስሄር ሓፍቱ ንስነ ጥበባዊ ተፉ ተስፉ ብርሃን ኢና ክንከታተሎ ጸኒሕና። ከምቲ ደጋጊምና ዝበልናዮ፣ ኩሉ ሰብ በብዓቕሙ ክሕግዛ ምእንታን፣ ብፍላይ ኣብዚ ኣዲስ ኣበባ ንዘለዉ እንኮላይ ክሕግዝ ንዝደሊ፣ በዚ ናይዚ ዓዲ ባንክ ኣካውንት፣ በዚ ብታሕቲ ገዲፍናልኩም ዘለና ናይ ኣቢሲንያን ኣካውንትን ካልእን ገዲፍናልኩም ዘለና ክትሕግዝዋ፣ እቲ ዓቕሚ ዘይብሉ ኸኣ መጺኡ እግዚኣብሔር ይምሓርክን ክብላን፣ ነቶም ኣብ ደገ ዘለኹም ክትሕግዙ ትኽእሉ እንኮላይ በዚ ጎፋንድሚ ሊንክ ኣብ ዲስክሪፕሽን፣ ኣብ ኮመንት ኸኣ ኣብ ላዕልን ዋላ ኣብቲ ሼር ንብሎ እንኮላይ ብላዕሊ ክንገድፈልኩም ኢና። ሰብ ኩሉ በብዓቕሙ ክሕግዛ ንምሕጸን። የቐንየልና። ኣብ ከሎ ከኣ ክረኽባ ዝደሊ ንዓኣ ከኣ ኣብዛ ታሕቲ ተጻሒፋ ዘላ ቴሌፎን ናታ ደዊሉ ከጸናንዓ ይኽእል እዩ። ነቶም ኣብ ደገ ዘለኹም ደይጥዕመኩም በዚ ተኸፊቱ ዘሎ ጎፋንድሚ በዚ ተጻሒፍልኩም ዘሎ ብኡ ተሓቢርኩም ክትከዱ ትኽእሉ ኢኹም። ነቶም ኣብ ኣዲስ ኣበባ ዘለኹም ከኣ በዚ ናይ ኣቢሲንያ ባንክ ዘሎ ናይ ሕሳብ ኣካውንት ብኡ ክተእትዉ ትኽእሉ ኢኹም። እቶም ደይትኽእሉ ከኣ ብጸሎት ብኻልእን ተሓባበሩ።